ድምፂ አሰና እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ አሰና እዩ። ዋይ ሰንበለይ ዝዓባይ ጓልጓለይ ዋይ ሰንበለይ ዝዓባይ ጓልጓለይ ዓዲ ፈረስ ነርኪ ዓዲ በቕለይ ዓዲ ንበሳ ነርኪ ዓዲ ነብረይ ዓዲ ስርናይ ነርኪ ዓዲ እኽለይ ዓዲ ሽኳር ነርኪ ዓዲ ተምረይ ዓዲ ቐሺ ነርኪ ዓጣ ነብረይ ከይደልክየ ድሓን ውዓልለይ ከይደልክየ ድሓን ውዓልለይ ከይደልክየ ድሓን ውዓልለይ ናብ ማሕዩር ኢሳያስ ዘሰነያ ዒንተይ ናይ ሕልና ዕረፍቲ ኸሊእናኒ ን26 ዓመት ከይቀብፅ ኣቕቢፀ ሕጂ ግን ኦሮማይ ብምኽንያት መበል 26 ዓመት ማእሰርቲ ጅግና ተገዳላይ ቢትወደድ ኣብርሃ ዝተጻሕፈት ምስክርነት ሻውዓይ ክፋል ሰብ ቀደመ ናቱም ሰብ ቀደመ ሰብ ቀደመ ናቱም ሰብ ቀደመ ዓይነ ጣለም ምድሪ ኸይጠለመ መንደለዩ ሰምን ዘይጸገመ በዓል ጎንበስዋ ማይለመነ በዓል ብርለመስ ማይለመነ መንደለዩ ሰምን ዘይጸገመ ንቡር ትዕማይ መራሕ ዩ ግመ ንቡር ትዕማይ መራሕ ዩ ግመ ንቡር ትዕማይ መራሕ ዩ ግመ እሞ ደኣ ብሽሕን 997 ምውፃእ ቢተው ስለምንታይ ቢተው ኣብ ሰራዊት ኮነ ህዝቢ ተረሲዑ ስለ ዝኾነ ዘለዎ ጽልዋ ኣይክህሉን እዩ ከምኡ ድማ ህሉ ኩነታት ግጭት ዶብ ምስ ኢትዮጵያ እዩ ዝነበረ መስርሕ ውግእ እቲ ባህርያዊ መልክዑ ለቢሱ ብውሕሉል ኣካይዳ ስልቲ ተጠቂምካ ሰራዊትካ ተኸላኺልካ ውሑድ ዓቕሚ ከፊልካ ዓወት ኣብ ልዕሊ ጸላኢኻ ምጉንጻፍ ክኸውን እንከሎ በንጻሩ ግን መልክዑ ስሒቱ መሳርሒ ናይ ውልቀ ሰባት እከይ መጋበርያ ይኸውን እዚ ማለት ድማ ንኦሪታውያን ምውካስ ዘይዕድም ሃብታም ጸሊም ተመክሮ መሪሕነት ኢሳያስ ኣብ ሰውራና እኹል እዩ ስለዚ ኣብ ሓላፍነት ዝጐደሎ ዝተወልዐ ዄናት ግጭት ዶብ ምስ ኢትዮጵያ ኣጋጣሚ ጌርካ ንምጥፍእ ወይ ድማ ንምቕታሉ ዝተኣልመ ውዲት ሓሳዊ ውልቀ መላኺ ኢሳያስ እዩ ነይሩ በዚ ምኽንያት ድማ በቲ ልሙድ ምትላል ተሰዊኡ ንምባል እዩ ስለዚ ድማ ኣይረሳዕናዮን ዝሓለፈ ስዋኣትና ኣብርሃም ተወልደ ወልደንኪኤል ሃይለ ወዲ ሃይለ ኢብራሂም ዓፋ ወዲ ዓፋ ኢሳያስ ተኽለ ብርሃን ወዲ ፍላንሳ ካልኦትን ሕጂ ኸንመን ንቢተው እሞ ኸ ኣብ ግዜ ናጽነት ንዘጽነቶም ንጹሃት ዜጋታት ቁጽሮም ንምብራኽ እዩ ኣብዚ ናይ ኣብቅዐን ቀጺልና ኣብ መርበብ ሓበሬታ ኣሰና ቃለ ምሕትት ምስ ሳልሕ ስዒድ ከም ዝሰማዕናዮ ሓደ ካብ ቤት ማእሰርቲ ሃዲሙ ዝወፀ ሰመረ ኸሰተ ተባሃለ በቲ ሒዝዎ ዝወፅእ ዝነበረ መሓሪ ሃንስ ተባህለ ኣባል ሓለዋ ካርሸሊ ናይ ፖሊስ ክዳን ከዲኑ ኸም ዘውፅኦን ንቢተው እውን ንዓናይ ንህደም ኢልዎ ነይሩ እንተኾነ መልሲ ቢተው ግን ኪድ ኣነኸዳ ኣይኮንኩን ሃገር ኣይከድዕን ኢልዎ ኽበሃል ሰሚዕና እውን ኣሎና እዚ ሓቂ እንተኾይኑ ድማ ከምቲ ኣቐድማ ቢለ ዝገለጽክዎ ውዲት ሰሎሙን ወለ ማርያም ብፍልይ ዝበለ መልክዕ ምድጋም እዩ ነይሩ ንቢተው ኣብ መጻወዲኣቲኻ ክሃድም ተታሒዙ ምባል ከም ናይ ሰሎሙን ወልደ ማርያም ዘይኮነስ ክሃድም ተቐቲሉ ንምባል እዩ ንትንታነ ብመሰረት ሃብታም ናይ ቀረባ ተመክሮ ጅግና ሕዩር ፓይሎት ደጀን ዓንዲ ሕሸል ንዝሃበና ሰፊሕ መብርሂ ተመክሮ ዘመን ማሕዩር ኢሳያስ ክዕወት እንተኾይነ ክንዲዝወሰደ ይውሰድ ንዝገብሮን ዝሓስቦን ብጀይካይ ማንም ሰብዲ ዑፍውን ክፈልጥ የብሉን ብምስጢር መሓዝ እዩ በዚ ኣጋጣሚ እውን ነቲ ጅግና ፓይሎት ደጀን እንቋዕ ካብ ኣርሜናዊ ማሕዩር ኢሳያስ ኣምላኽ ብሰላም ኣውፃእካ ብል እሞ ኸ ሰመረን መሓርን እንታይ ይጉዶም ንምንታይ ደኣ ንሰመረ ጥራይ ናይ ፖሊስ ክዳን ምኽዳን ንርእሶም ተመሳሲሎም ንቢተው ምልካም ዶይኮነን ምስ ብኣዝዩ ተደላዪ ዝኾነ ሰብ ብዘይ ምድላዋት ክሳብ ክንደይ ሓደገኛ ምዃኑ እዞም ሰባት ብሓቂ ዘንጉዕ ዶ ይመስሉ ምስ ዘይትፈልጦ ሰብ ከመይ ልዩ ካብ ባዶ ናብ ፍጹም መደምደምታ ህይወት ዝብጻሕ ወይ ድራማ ንጅግና ንምጥፋ እዩ ነይሩ ተልእኾኦም ኣብቲ ናይ መጀመርያ ግዜ ቢተው ካብቲ ዝነበሮ ናይ ገዛ ማሕዩር ተባላሒቱ ምስ ወፀ
ቢተው ሃዲሙ ተባሂሉ ደቡብ ሱዳን ዕፀውዎ ዝብል ህፁፅ መልእኽቲ ሬድዮ ርክብ ኣብ ተምሃራይ ቤት ትምህርቲ ሰውራ ዝነበረ ኦፐሬተር ምብፅሑን እቲ ዝነበረ ኣዛዝ ድማ ገረዝግሄር ዓንደማርያም ውጩ ሸበድበድ ክብል እተረኣየ ኣፍልጦ ስለ ዘይነበሮም ዶ ይኾኑ ኢለ ዶ ክሓልፎም እሞ ሕጂ ኣባል መድረኽ ዝኾነ ሰመረ ኸሰተ ኣብ መጀመርያ ዝሃደመሉ ኣብ መርበብ ሓበሬታ ኣነ ነቲ ኣምላኽ ዝፈጠራ ህይወት ከድሕን ይሃዲመ እምበር እተረስዐ ጀነራል ቢተው ኣሎ ዝበለ እንታይ ንምሽፋን እዩ ዝነበረ ሕይር ኮይኑ ብፍላይ ካብ ከምዚ መሓይር እስያስ ፍትሒ ዘይብሉ ክሃድም ዘይደሊ ኣይክህሉን እዩ የግዳስ እቲ ሃብታም ጸይቂ ተመክሮ ናይ እስያስ ከ ናበይ ከነብሎ ቢተው ቀዳማይ ዓመት ካልኣይ ዓመት ሳልሳይ ዓመት እናበልኩ ን26 ዓመታት ንኸይቀብፀካ ቐቢፀ ሕጂ ግን ከም ትርጉም መጽሓፍ ኦሮማይ ነቲ ተስፋ ዝገበርካሉ መንእሰይ ሃገር ኣብ ደንበ ተቃውሞን ውድባትን ዝመርሕ ብቑዑን ውፉይን መራሒ ምስ ቀበፅኩ ቀቢፀካ እቲ 4 ነጥቢ ዘይተገብረሉ ዝብና ይጽንሓለይ ከይበልና እስያስ ቀዲሙና ንዘሰዓበ ቓንዛ ህዝብኻን ሃገርናን መወዳእታ ይብሉን ኦ ቢተው ኣበየና ኢና ዘረባ ጠጠው ኣቢልና ዝነበርና ጽባሕ ዕጥቀይ ከምጽእ ክኸይድ እየ እንተበልካንስ እቲ ገርህ ልበይ ተንኰል እስያስ ዘንጊዐ እታ ቕድሚ ገላ ዓመታት ዝሰፈኽዎ ዓጥቅኻ ዶ ትኸውን ኢለ ነቲ ኢደበዛ ሓሳዊ እስያስ ዝኾነ ወዲ ኤፍሬም ኣሚነስ ምስ ዕጥቅኻ ኽርኤካስ ተጸበኹ ደኣ እሱ ይጽንሓልና ብድሕሪኻ እተፈጥረ ኬዕልለካ ቤየን ክጅምረልካ በቲ ህዝብናን ሃገርናን ዘጥፍእ ዘሎ ዶ ወይስ ሕድሪ ዶኩሜንታዊ ጽሑፍካ ዘጥፋእኩ ናቱ ኣቐሚጡ ናይ እንዳማቱ ኸይኮነኒ ብናተይ ክጅምረልካ ቈጸራይ ኣይጠለምኩን እንተኾነ ግን ሰንበት መዓልቲ ብምንባሩ ናይ መጓዓዚ ሕጽረት ስለ ዝነበረ ኣብ ልክዕ ሰዓተይ ኣይመጻእኩን ካብ ዝነበርክዎ ቦታ ብቴሌፎን ኩነታትካ ንምፍላጥ ብዙሕ ግዜ ፈቲነ እንተኾነ ግን ትሑዝ እናበለት ኣብያትኒ ተሻቐልኩ ድማ ምስቲ ንምሉእ መዓልቲ ቴሌፎንካ ትሑዝ ብምንባሩ ናብ ኣስመራ ተመሊሰ ደጋጊመ ፈተንኩ ለውጢ ምስኣንኩ ሻቑለተይ መሊሱ ድኣ በኣሰ ብታክሲ ኣብ ባርዚሊ ወሪደ ኣብቲ ኣንጎሎ ዘላ ህዝባዊ ቴሌፎን ኮይነ እንተደወልኩ ክትጽውዕ ጀሚራ መልሲ ግን ኣይነበረን ኣብዚ ደው ከይበልኩ ንገዛኻ ምስ ኣምራሕኩ ንዓኻ ዝሓዘት ናይ ፖሊስ መኪና ሰሪና እናብርህት ካብ ኣንጎሎ ናይ ገዛኻ ክትጥወ ድማ ጐፍ በለትኒ እተን ብዓርቢ ዝወሰድክዎን ጽሑፋትካ ኣብ ማሓይሩ ኮንካ ነዚ ሓድሽ መንእሰይ ወለዶ ሃገርና ዝተርጎምካያ ጽሑፋት መጽሓፍ ኦሮማይ ኣብ ኢደይ ተርጓሚ ኣቢተው ድማ ኣብ ኢድ ፖሊስ ንማሓይር ሓሳዊ እስያስ ዘሰነያ ዒንተይ ዝተረፈ ህይወተይ ናይ ሕልና ዕረፍቲ ከሊአኖ ቢተው ነቲ ዝነበረካ ቓንዛ ተጻዊርካ መንእሰይ ሃገርና ንተንኰል ሓሳዊ እስያስ ንኽነቕሓሉ ካብ ሕጂ ክመሃረሉ ኣሎ ብዝብል ተበግሶ ማለት ሓደ ዲክታተር ባህሪኡ ንነጻ ፕረስ ኣየፍቅድን እዩ ርሑቕ ከይከድና ካብ ተመክሮ መግዛእቲ ሃገርና ክንመሃር ኣሎና ብምባል ንኦሮማይ ናይ ኣምሓርኛ መጽሓፍ ብበኣሉ ግርማ ተደርሰት ኣብ መፋርቕ 9ሰዓታት ኣብ ማሓይር እስያስ ኮንካ ተርጒምካ ብዓርቢ ዝሃብካ ንጽሑፋት ኣብቲ ብድሕሪኻ ግዜ ኣሻኹ ዘይጽላሎትና ተሰኒና ምኻድን ምስ ኰነ ኸኣ እተን ጽሑፋት ካብ ኢደይ ሃፊፈን ከምቲ ኣብ ማሓይር ኮንካ ዝበልካዮ ድማ ብዲክታተር እስያስ ብ18 መስከረም 201 ነጻ ፕረስ ተኣጊዱ ጋዜጠኛታት ድማ ኣሰርካ ሓንሳእና ሓዋሩን ተሓይሮም ናይ ሎሚ ቃልሰይ ኤርትራዊ ዜጋ ፍትሒ ጐዲልዎ ኣሰረይ ከይስዕብዩ ኢልካ ዝሃብካዮ ምኽሪ ብገለ መሳቱኻ ዘይምልከቶም ዝመሰሎም ውሑዳት ኣይነበሩን እንተኾነ ግን ወነንቲ ወርቃዊ ቓላትካ ኾይኖም ተሪፎም ጥራይ ዘይኮነስ ኣሰርካ ውን ስዒቦም እንተ እታ ንሕግን መሰልን ወይ ንዲሞክራሲ ትምልከት እትብል ብኮምፒተር ዝጸሓፍናያ ግን ምስ እስያስ እኳ ጽቡቕ ኣበይ ክህሉ ሕማቕ ግን ኣሎ ብምባል ካብ ኢደይ ንምርሓቕ ንሰብ ብምሃብ ብድሕሪኡ ግን ምስቲ ሰብ ኣይኮነን ሎሚ ኣብኡ ኸለኹ ርክበይ ኣቋረጽኩም ብድሕሪኻ እቲ ዝገረመኒ እንተ ነይሩ ድማ እቲ ናይ መጀመርያኻ ዝሃብካና ለበዋኻ እዩ ነይሩ እሱ ድማ ካብ ኩሉ ፈተውትኹም ዝመስሉ ካልእ ዝባህርኦም ተጠንቀቑ ዝብል ቃል ጽሑፍካ እዩ ነይሩ ብድሕሪኻ ቃልካ ኣጽኒዐ ሒዘዮ ኣብ መስትያት ንዝርዮ ምስለይ ከይተረፈ ዝማታኣሉ ኹነታት እዩ ኮይኑ ዝነበረ ብድሕሪኻ ምኽርኻ ከይዝንግዕ ዘንጊዕና እስያስ ብዘዕበኻዮ ኸልቢ ገይሩ እዩ ንገሌና ዝነኽሰናን
ንገሌና እውን ውሕውሕ ምስ በለናን ካብሎም ዝነቀወ ዝብእስ ኣይሕድረናን ብምባል ነብሰይ ፈትየ ስቓይ ድማ ንዓኻ ገዲፈ ንስደት ተማሓዝየልካ ብለካ ብዝነበረና ሕፅረት ግዜ ብዙሕ ነገር ከየዘንተናሉ ዝሓለፍና ኣሎ ኣብቲ ጥልመት ናይ እስያስ ንህዝብና ብቕሉዕ ክጥጃእን ከሎ ማለት ካብ ውድብ ህዝባዊ ግንባር ናብ ህዝባዊ ግንባር ንፍትሕን ዲሞክራስን ንምስግጋር ምዝገባ ንኽግበር ተዳልዩ ንኣተገባብርኡ ንምስራሕ ካብ ኩለን ሚኒስትርታት ተዋፂና ሳልሳይ ርእሰይ ዞማ ውልቀ መላኺ እስያስ ዝርከበና ኣብ መዘገጃ ቤት ንትሕዝትኡን ኣሰራርሑኡን መብርህ ተዋሂብና ንተጋደልቲ ኣብ መምኒስትርና ክንምዝገብ ጀሚርና ኣብቲ ዝነበርክዎ ቤት ጽሕፈት ሚኒስትሪ ትምህርቲ ብሚኒስተር በራኺ ጀሚረ ካልኦት ሓለፍቲ ዝነበሩ ቐጺለ ንወዲ ባሻይ ተስፋ ማርያምን ንዓቄታይ ወዲ ገራህቱን ኰታስ ብምሉኦም ኣባላት ኣብ ኣስመራ ማእከላይ ቤት ጽሕፈት ከምኡውን ስዉእ ሓርበኛ ስታዝ ጃብር ስዒድ ወዘተ ብጀካ ሓደ ሰብ ኣየድልየንን ንዝበለ ብውሽጠይ ኣብየት ዛንታ ስዉእ ሓዉ ዝወረዶ ግፍዒ ብልክዕ ፈሊጡ ዶ ይኸውን በልኩ እሱ ድማ ተጋዳላይ ዓንዶም እዩ ሓዉ ንተወልደ እዮብ እዩ ዝነበረ ካብዚ ፍልይ ዝበለ ግን ምምዝጋብ ናይ መወዳእታ ዝነበረ ተጋዳላይ ኣብ ኮሚሽን ቅዋም ኣባል ዝነበረ ገዲም ሓርበኛ ተጋዳላይ ስዉእ እድሪስ ገላውድዮስ ኣባልነት ህግደፍ ፎርም ዝመልእ ኩሉ እቲ ዝነውሐ ግዜ ዝሓተተኒ እዩ ዝነበረ ምኽንያቱ ዛንታ 30 ዓመታት ታሪክ ገድሊ ቃልሱ ምምዝጋብ ስለ ዝነበረ እዚ ታሪክ ነዊሕ እዩ ዕረፍትን ሻሂን የድልየና ኢሉ ሻሂ ኣዘዘለይ ምስ ሻሂ ዝኸይድ ሓፈሻዊ ዕላል ጀመርና ስራሓት ንድፊ ቕዋም ኣብ ጽቡቕ ምስልሳል ከም ዘሎውን ገለጸለይ ብጣዕሚ ጽቡቕ እምበር ኢለ ድማ እሞ ጽባሕ ፍትሓዊትን ቅዋማዊትን ሃገር ክንምስርት ኢና በልኩ መልሲ ዝሃበኒ እወ ግን ንምትግባሩ ሓያል ቃልሲ ክሓትት እዩ ዝብል ነበረ ብወገነይ ድማ እቲ ቀደም ግዜ ዕድል ኣሎኒ ግንባር ኣሎኒ ኣብዛ ቕንዕ እቲ ውድብ ዘሰለፈኒ ዝበልኩ ይኣክል እንተሎሚ ግን ቅኑዕ ስለ ዘይኮነ ኣባልነት ህግደፍ ኣየድልየንን ዝበልክዎ ምኽንያቱ ድማ ኣባል ናይ ዝገፋዒ ኣብ ልዕሌኻን ህዝብናን ምዃን ሕልናይ ኣይተቐበሎን ወረ ኣብ ሓደ ኣኼባስ ናይ ተጋደልቲ ኢሎም ጸዊዖም ከይደ ውፃእ ኣባል ህግደፍ ኣይኮንካን ተባሂለ ተሰጒጎ ዝሰጎጎትን ንሰብ ኣይተረዳኣን እምበር መሰለ እያ ኣኽቢራትለይ ምኽንያቱ ኣባሎም ዘይምዃን ዘይተሓለወ መሰለ እዩ ነይሩ ክሳብ መወዳእታ 1999 ኣነ እቲ ተጋደል ኩሉ ምስክር ወረቐት ናይ ሓርበኛ እንተዘይኮይኑ ኣየድልየንን እዩ ክብል ሓንጊደ ካብ ገለ ለባማት ዝረኸብክዎ ምኽሪ ኣይተዓሹ ሎሚ ሰባበይ ኣሎ ንስኻ ልዕሊ ኩሉ ትፈልጥ ስለዚ ተመዝገብ ኣሰሪዕ ረኽትኻ ከይትስዕብ ኢሉ ከይተሓለለ ዝመኸረኒ ዓርከይን ብጻየየን ዝነበረ ስሌማን እዙዝ ወዲ እዙዝ ነይሩ ሕጂ ንሱ እውን ኣበይ ከም ዝኣተወ ኣይፈልጥን ዓርቢ ተመዝጊበ ቀዳም ንግሆ ካብ ኤርትራ ወፅየ ወዲ እዙዝ ብድሕረይ እውን ከይተሓለለ ምስ ወዲ ገራሃቱን ካልእን ብምምኽኻር ነተን ምስክር ወረቐት ሓርበኛን ኣባልነት ካርዲ ህግደፍ ናብ ስደት ዝልእከለይ እንታይ እሞ ዘይደለኽዎ ወረቐቶም ተቐቢለ እንተቲ ኽቡር ዓርከይን ብጸያይን ኣነ ንኸይጠፍእ ከይተሓለለ ዝተቓለሰኒ ግን ወዲ እዙዝ ኣጥፊኦ እሞ ሎሚ እታ ረዛን ተዅርዕ ዜግነተይ ገዲፈ ናይ እንዳማተይ ዜግነት ከናዲ ፍቐዶ ሃገራት ኰብል ኢለ ምኾባልልተይ ከይገርመካ ምስ ደቂ ስውኣትን ወለዲ ስውኣትን ስንኩላን ሓርነትናን እዩ ሓንቲ ኣደ ስውእቲ ካብቶም ቀዳሞት ብውልቀ መላኺ እስያስ መስዋእቶም ከይንገረሎም ተፈርዱ ሓንቲ ጓላን እያ ስማዕ እስኪ ከመይ ዲ ነገሩ እትበረኻ ሳሕል ትብልዎ እታ ጓለይ ከም ህዝባ ንባንዴራኣን ናጽነታን ክትስዋእ ኢላ ካብ ኣስመራ ዝወፀት ካን ካብዞም ኩሎም ስውኣት ንበይና ናይዛ ጓለይ ዘይቅብል ኮይኑ እንቋዕ ወረታ ሓዋ ብሰላም ኣተወ ዘይንሱስ ዘድሕሪኣ ንበረኻ ዝሰዓበ እታ ሰንኪሉ ምእታው ተመስገን ፈጣሪ ግዲ የብልካ ንዛ ጓለይ ግን ምስ በዕሉ ወዲ ስባህትያ ጠፊኣ ዘላ ኢለናኒ እንተኾነ ግን ልሳነይ መልሲ ስኢኑ ዝጓሃየ ልበይ ብሕንከት የዒንተይ ምጥማተን ስኢነ ርእሰይ ኣድኒነ ኣብቲ ዝታ 1989 ተመሊሰ ኣስተንተንኩ ማለት ኣብቲ እዋን ዝነበረ ሩስን ክትዕ ፖለቲካዊ ርእስቲ ቃልሲ ኣብ ሰውራዶ ወይ ድሕር ናጽነት ዘሎ ግዜ ይብርትዕ ዝብል ኣብ ማሕበራዊ ጉዳይ ዓራርብ ብዕለት 20 ዝፍለጥ ዝካየድ ዝነበረ ፖለቲካውን ማሕበራውን ምንቕቓሕ መልሲ ዘኪረ ገለ ሰብ ሕጂ ይብርትዕ ኣብ ናጽነት ዶብና ብመንደቕ ከም ናይ ጀርመን ወይ ድማ በርሊን ዎል ሓጺርና
ብረትና ኣብ ኤምዳድ ኣቐሚጥና ሰላም ጌርና ምስ ሓፋሽ ህዝብና ምንባር እዩ ንዝብሉ ደጊፈ ገለ ለባማት ድማ ኣይኮነን ሽዑ ይብርትዕ ንህዝቢ ኣንቂሕካን ወዲብካን ሓደ ርጉእ ፖለቲካዊ ስርዓት ምትካል ይብርትዕ ዝበሉን ኣብ ክልተ ኣረኣያ ተማቒሎም ክካትዑ ምስዮም መፁ ስዉእ ብፃ ዮሃንስ ዓብደላ ኣቡነ ባስ ዶንጊና ዶ ኣንታ ምሸትና ቐሊጦሞ ምስዮም ናትና ሓላፍነት ንህዝብና ተሰዊኢና ናፅነቱ ምርካብ እዩ ንህዝቢ ድማ ናፅነት ማለት ትርጉም ከቢድ መስዋእቲ 4 ስካብ 5 ኣባላት ሓንቲ ፅሑፍተና ደግሲ ሓድሽ መግዛእቲ ስርዓት ውልቀ መላኺ ኢሳያስ ስቓይ ውፁሕ ህዝብና ንርኢ መቸም ኣብቲ ናይ ርብዕ ዘመን ማሓይርካ ዝመፀ ፀይቂ መግዛእቲ ውልቀ መላኺ ኢሳያስ መግለፂ የብሉን እምቢ ንዳግማይ መግዛእታዊ ምልኪ ኢሳያስ ብምባል መሬት ብእዋኑ እንከሎ ካብ ተዛረብካዮ ዘረባ ናይ ሎሚ ቃልሰይ ኤርትራዊ ዜጋ ፍትሕ ሲኢኑ ኣሰረይ ናብ ማሓዩር ከይስዕብ እዩ ኢልካ ዝሓዝካዮ ጉዕዞ ሰዓብ ሲኢንካ ዝወረደካ ሓሳረ መከራ እንሆ ሎሚ ስቓይ ኣብ ህዝብኻን ሃገርካን ይጋልብ ኣሎ መን ከም ዝሰዓበካ ካብቲ ብዙሕ ቃንዛኻ ቃንዛ ህዝብኻ ኣዝዩ ብዙሕ እዩ ክልተ ኸጠቕሰልካ ምፈተኹ ብመን ከኽጅምረልካ ብትፈልጦ ዶ ወይስ ምእንቲ መሰሉ ከም እተቓለስካ ዘይፈልጥ ናጽላዕ ሸል ፍቓድካ እንተኾይኑ ምርጫኻ ባዕለይ ክሓልፎም ሕዩር ሓደ ኻብ ብዙሓት ሓደ ገዲምን ስንኩሉን ኣብ ባዓረ ከምቲ ትፈልጦ ከቢድ ስንክልና ለቢሱ ኣሰርካ ምስ ገለ መሳቱኻ ስዒቡ እቲ ኻልኣይ ድማ ሓራሳደ ምስ ዕሸል ሶሙናት ዝዕድሚኡ ቆልዓኣን በጻሕታን መሰል ዝግሃሰ ኣብ ኣስመራ ኣብ ከባቢ ኤክስፖ ተኣሲሮም ኣበይ ሞኹ ትብሎ ኢልካ ንስኻ ሻላ ኢሳያስ ዝጐደናኻ እቲ ዝሰዓበካ ናጽላ ህፃን ድማ ነቲ ስቅያትን ንማእሰርቲ ስርዓት ኢሳያስ ምጽዋር ስኢኑ ብተምላስን ውፅኣትን ተሰኒፉ ቀልቀሉ ካብ ብጫ ናብ ቀጠላ ተቐይሩ ወላኣላኣ ምስ በለ ስቅያቱ ምጽዋር ሰኣነት ሓንቲ ሓኪም ኣንታ እንታይ ኢና ንርኢ ዘለና እንታይ ዝገበረ ህፃን እዩ ናይ ኣዲኡስ ዋላ ድሓን ምበልኩ ኣነ በዚ ኹነታት ናይዚ ህፃን ተሓታቲት ኣይኮንኩን ኢላ ኣትሪራ ምስ ተቃወመ ትወፅዩ እተን ህፃን ተወሊዱ ኢለን ሓጐሰን ንምግላጽ ዝኸዳ በጻሕቲ ግን ኣብኡ ተረፋ እታ ዝወፀት ኣደ ግን መሓዙተይ ቈልዓ ወሊደ ለከምክውን እባበለት ሎሚ ልዕሊ ዘመን ንጉስ ሄሮዶስ ሓሊፍናስ ብተካል ውልቀ መላኺ ሃገርና ሓንቲ ሓዳስ መርዓት ካብተን ኣብ ማሕዩር ዝተረፋ መርዓዊኣ ቅድሚ ቕሩብ ግዜ መርዐኦም ማዕጾ ማሕዩር ኢሳያስ ዝተራሓወሉ እኳ እንተ ነበረ ሎሚ ኸዓ ብጊድኣ እቲ ሓዳስ መርዓቱ ኣብ ድሕሪ ሓጹር ማሕዩር ምእታው ኮይኑ ምኽንያቱ ድማ መንፈሳዊ እምነተን ንስርዓት ኢሳያስ ስለ ዘይጠዓሞም እዋይ ቢተው እዚ ጥራይ እንተዝኸውን ዶ ጸሊኢካ ሓንቲ ኣደ ወዳ ብምኽንያት ስግረዶብ ነቲ ተወፅዐ በዓል ቤታ ዝኸውን መሐከም ዘይረኸበቶ መጠን ገንዘብ 50,000 ኣፋ እንተዘይከፊልክና ኢሎም ውፁዕ በዓል ቃል ኪዳና ኣብ ዓራት እንከሎ ሓይሮማ እቲ ኣማኒቱ ክሳብ ግዜ ሞትካ ኣብ ጐንኻ ኢላ ቓል ኪዳን ዝኣሰረትሉ ሰበይቱ ብኢሳያስን ስርዓቱን ተሓይራ ጠለመቶ ውፁዕ በዓል ቤታ ነቲ ተወሳኺ ስቓይ በደል መግዛእቲ ስርዓት ኢሳያስ ብፅዋር ሲኢኑስ እግሪ እግራ ድኣ ዓረፈ እቶም ጐረባብቲ ድማ በሉ ሕጅስ እቲ ኣማኒኣ ተወፂዑ ኣብ ዓራት ዝገደፈቶስ ኣብ ቃሬዛ እዩ ዘሎ ክትቀብር ፍትሑልና ኽብሉ መልእኽተኛ ሽማግለ ሰዲዶም እዚ ደይኮነን ምስሊ መግዛእቲ ስርዓት ኢሳያስ ኣብ ዜጋታትና ዝወርድ ዘሎ ግፍዒ ወሰን የብሉን ኣሕዋትና ካብ ፍቖዶ ጐደና ተገፊፈን ኣብ ቤት ማእሰርቲ ምሳተዋ ህፃን ቈልዓ ኣብ ገዛ ገዲፈን ዝበላ ጡብኪ ጸባየ ውፅእ ድዩ ኣርእያና ተባሂለን እዚ ንወዲዝን ደይኮነን ኣደራዕ ድንቁርና መግዛእቲ ኢሳያስ መን ዘይተገፈ ካብቲ ክልተ ሚእታዊት ዝኸፈለ ጀሚርካ ክሳብ ካብ ክልተ እግሩ ሓንቲ ዝኸፈለ ከይተረፈ እዩ ተገፊፉ ብድሕሪኻ ሓደ ካብቶም ትፈልጦ የዕረኽትና ብኣሳሪኹም ኢሳያስ ምስ ተኣስረ ኣቦኡ ንኽርእይዎ ነቲ ዘፍቅድ ሓላፊ ወዶም ንምርኣይ ከፍቅደሎም ሓተትዎ እቲ ብተግባር ኣጽንሓለይ ናይ ኢሳያስ ዝተቖጥዐ ሓላፊ ዓንጸዓንጾ ንማዕጾ ኦፋ ኪዱ ኣይተጽሙና በሎም እቶም ወረጃ ኣቦ ድማ ህድእ ኢሎም ስማዕ ዝወደይ ብምባል ዓጽሙ ዝሰብር ዘረባ ኣስምዕዎ ኣነስ ኣሳር ወደይ ንምፍላጥ ዘይበጽሐክዎ የለን ሕጂ ግን ኣማን ብኣማን ኣሳር ወደይ ንስኻ ምዃንካ እንቋዕ ፈለጥኩ በል ስማዕ ምእሳር ኣይኮነን ሓሪድካ ብላዓዮ ኢሎም ሞኸዱ ዘረብኦም ተሰቂርዎ በሉ ሕራይ ተመለሱ ሓዞም ሓዞም ተባሂሎም ተለሚኖም ወዶም ክርእዩ በቕዑ ናይ ሎሚ ግን ገደደ
ሓንቲ ደ ምስከምአን ብርክት ዝበላ ኣዴታት በልማማ ተኣሲረን ደቀን ኮነ ቤተሰበን ንምብፅሐን ኣይተኽኣለን። ሎሚ ዘበን ተቐይሩ ኪንዮ ፍረ ፍትሒ ቓልስና ሰበይ ሰብካ ነጊሱ ኣብ ዘለውሉ እዋን ብሰበብ ነዲኦም ንምፍታሕ ዝወሰድዎ ከዘንትወልካ ሰብ ብሰብ ነቲ ሓላፊ እስር ቤት ብምርካብ ኣደይ ኣሲርኩም ኣለኹም ጥዕና የብላን ፍትሕዋ ጽልም ዝበለት ሰበይት እያ ተባህለ ጸገም የለን ሕራይ ዝብል ኣወንታዊ መልሲ ድማ ሃቦም። ናይ ነገር ሰበይ ሰብካ ዝወሰዶ ስጉምቲ ኣብ መዝገብ እሱራት ኪንዮ ሽመን ዘይነበረ ሓበሬታ ኣብ ቅድሚኢ ጸንሖቶ ጸላም ሰበይቲ ንሳያ ትኸውን ኢሉ ኣቲ ሰበይቲ ኺድ ገዛኺ ኢሉ ስማኸ ረጋገጸ ኣፋነዋ እንታይ እዩ ዝበሃል ንሰፍላላ ይፈጥረላ እታ ሰብ ዘይብላ ደ ወፅያ ንገዛእ ኸደት ወዮም ሰብ ግዜ ድማ ኣንታ ዴና ኣባ ስደድዋ በልዎም ደጋጊሞም ወዳጀ ወዳጀ ስልጠና ስርዓት ኢሳያስ ኣየ መልሲ ክሳብ ሕጂ ገዛ ይበጽሐትን ኣብ ካልእ ኣላጊሳ ትኸውን እምበር ትማል ምሸት እንደ ሰዲደ እያ በሎም ኣንታ ቢተው እንታይ ዝበለ ረአዩ ነይሩካ እዚ ድንቁርና ኣብ ምምሕዳር ፖሊስ ንኸይመጽእ ድማ ኣብ ማሓይር ኢሳያስ ኮንካ እቲ ሰማዕ ዝሰኣነ ስክፍታ ማዕዶኻ ነቲ ባዕዳዊ መግዛእታዊ ስርዓት በዲሁ ተቓሊሱ ንምድምሳሱ ተዓወተ ህዝብን ሰራዊትናን ኤርትራ ኣንፈት ምዕቡል ስልጣነ ንኽሕዝ ብደረጃ ትምህርቱ ክምዕብልን ወና ንመሰሉ ክኸውንን ኣኽሊል ፍትሒ ክተክልን ናይ ምግባር ሓላፍነትና ክንዝንቅዕ የብልናን እንተዘይኮይኑ መን እዩ ኢሳያስ ንኽገልጸሎም ግዜ ክወስድ እዩ ዝበልካዮ ሎሚ ብዅሉ መለክዒታቱ እትግበር ኣሎ ኣብ ዒድካ ደው ሰር ገንዘብ ሕድሪ ኣይኩርን ደልክዮ ዝፈታሪ ሒና ንሞትን ከለኻ ፍቕሪ ዕስከት ፀሓይ ብረቕማይ ዛሪ ፈታውን ሰላየን ክነለሊ ሕማ ገላገላይ መከተሊ ወድነ ዘይብልካ ግበር ዓቕሊ ፈታርሎ በዓል መሉ ሓይሊ